ነዚ ቪድዮ እዚ ኣብ ዝሓለፈ ሰሙን ብዝተፈላለየ ኣጋጣሚ ኣብ ማሕበራዊ ሜድያ ርኢኹሞ ክትኮኑ ትኽእሉ ኢኹም። እዞም ሽማግለ ኣቦ ኣብ ዝሓለፈ ሰሙን ኣብ ዝፈነውዎ ቪድዮ፣ እዞም ዘይተጸበይዎን ዘይሓሰብዎን ጉድ ኣብ ሓዳሮም ዘጋጠሞም ኣቦ፣ ኣብ ሓዳር 51 ዓመት ዝጸንሑ ክኾኑ ከለዉ፣ ሓዳሮም ብሉጽ ናይ ሓዳር ኣብነት ተባሂሎም ብዝፈልጥዎም ሰባት ዝተመስከረሎምን፣ ሓዳረይ ከምዚ እንተዝኸውን ኢልካ ትምነዮን ዝነበረ ወዲ 40ን 41 ዓመት ዕድመ ዘለዎም ቆልዑ ዝፈረዩሉን ኣዝዩ ብሉጽ ሓዳር ነይሩ። ነገር ግን፣ እዞም ኣቦ ኣብዚ ሰሙን እዚ ኣብ ሓዳሮም ዘይተጸበይዎን ኣሰንባዲ ነገር ስለ ዘጋጠሞም፣ እዞም ኣቦ ኣብ ናይ ሓደ ላዕለዋይ ቤት ፍርዲ ጠበቓ ከም ምዃኖም መጠን፣ ካብ ዘለዎም ስልጣን ብምብጋስ ዓበይቲ መራኸቢ ብዙሃን ሰፊሕ ሸፈነ እናሃባሉ መዘራረቢ ኣርእስቲ ገይረንኦም ኣለዋ። ንምዃኑ ኣብ ልዕሊ እዞም ኣቦ 51 ዓመት ኣብ ሓዳር ድሕሪ ምጽንሖም ናብ ዓንዲ ጨው ዝቐየሮም ዘሰንብድ ዘስደምም ጉድ እንታይ እዩ?